ሰላም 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 ቅዱሳን ኢየሱስ ክርስቶስ ወደ አምላክ ጎይታ እዩ። ኢየሱስ ክርስቶስ ወደ አምላክ ጎይታ እዩ። ሎምን ትማልን ጽባሕን ዘለዓለም እሱ ጎይታ እዩ። ጎይታ ጎይቶት ንጉሰ ነገስታት ንእሽተይ የሸር ገብር ደልየሎም መዓልቲ ንእግዚአብሔር ከነምልክ ኣለና። ንእግዚአብሔር ከም ዘለና የመፂና ከነምልክ ኣለና። ድስበር ቀንበር ኣሎ። ሓይልና ይሕደስ፣ ሓይልና ከም ንስሪ ይሕደስ። ኢየሱስ ክርስቶስ ጎይታ ብሓቂ ንእግዚአብሔር ከነምልኮ ከለና ሓይልና ከም ንስሪ ይሕደስ። ኢየሱስ ክርስቶስ ጎይታ ኣፍቲ ንእግዚአብሔር ኣምልኮ ደለዎ ኣብኡ ምፍታሕ ኣሎ። ኣብኡ ሓርነት ኣፍቲ መንፈስ ኣምላኽ ደለዎ ኣብኡ ኣፍቲ ክርስቶስ ዘለዎ ሓርነት ኣሎ። ኣብቲ መንፈስ ቅዱስ ዘለዎ ሓርነት ኣሎ። ንእግዚአብሔር ብመንፈስን ብሓቅን ከነምልኮ ከለና ኣብኡ ምፍታሕ ኣሎ። ኣብኡ ሓራ ምውፃእ ኣሎ። ኣብኡ ምፍዋስ ኣሎ። ኣብኡ ምግላፅ ኣሎ። ኣብኡ ግሎሪ ቢ ቱ ጋድ ክብሪ ኣምላኽ ምርኣይ ኣሎ። ስለዚ ኣሕዋተይ ንዘክር እዚ ከንመፅእ ከለና ቤተ ክርስቲያን ትሚልና ኣይኮናን። ካብ ቤትና ካብ ሙሉእ ሰሙን ሓቂና ንእግዚአብሔር ከንምልክ እንዳተሃንጠና ንኣምላክ ክንሰግደሉ እንዳተሃንጠና ንእግዚአብሔር ቅዱስ ኢኻ ክንብሎ እንዳተሃንጠና ኣብ ገዛና ከነምልኮ፣ ኣብ ቤትና ከነምልኮ፣ ኣብ ስራሕና ከነምልኮ፣ ኩሉ ግዜ ከነምልኮ ኣለና። ኢየሱስ ክርስቶስ ጎይታ እዩ። እስከ ንእሽተይ ክዝምር ዘማሪት እኮ ተደይኮንኩ ብዙሕ ግን ምዝማር ደስ ይብለኒ። እግዚአብሔር ይባርኮም። ድዝምራ ድዝምሩ መመሊሱ ቅብኣት እግዚአብሔር መመሊሱ ቢካዝ ኣብቲ ክንዝምረሉ ከለና እግዚአብሔር ትሚሎም ጥራይ ንኣምላኽ እንዳምለካ ቀንበር ባዕሉ እግዚአብሔር ዝሰብሮ ቀንበራት ኣሎ። ኣርዑ ጸላኢ ዝሰብሮ ሰንሰለታት ጸላኢ ድብጥሶ ኣሎ። ኣብቲ ንእግዚአብሔር ከነምልክ ከለና ብመንፈስን ብሓቅን ከነምልኮ ከለና ኣብኡ ሓራ ምውፃእ ኣሎ። ኣብኡ ምንጋፍ ኣሎ። ኣብኡ ምፍታሕ ኣሎ። ኣብኡ ራእይ ኣምላኽ ምርኣይ ኣሎ። ኣብኡ ኣምላኽ ድበለካ ምስማዕ ኣሎ። ኢየሱስ ክርስቶስ ወዲ ኣምላኽ ጎይታ እዩ። እግዚአብሔር ሰንደቅ ዓላማ እዩ። ሰንደቅ ዓላማ እዩ። ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ እግዚአብሔር ሰንደቅ ዓላማ እዩ። ሰንደቅ ዓላማ እዩ። ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ እዛ መንግስቲ እዚኣ ሰዓሪት እያ፣ ሰዓሪት እያ መርሖም ሞትን ስእልን ዝሓዘት ንመንግስቲ ሰይጣን ዘናወፀት፣ ንመንግስቲ ሰይጣን ዘናወፀት እግዚአብሔር ሰንደቅ ዓላማ እዩ። ሰንደቅ ዓላማ እዩ። ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ እግዚአብሔር ሰንደቅ ዓላማ እዩ። ሰንደቅ ዓላማ እዩ። ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ እዛ መንግስቲ እዚኣ ሰዓሪት እያ፣ ሰዓሪት እያ መርሖሞትን ስእልን ከም ዝሓዘት ንመንግስቲ ሰይጣን ዘናወፀት፣ ንመንግስቲ ሰይጣን ዘናወፀት። ሃሌሉያ ምልክት ኢና ሰዓርቲ ምዃና። ምክንያቱ ትሰዓሪ ጎይታ ንኩሉ ድሰዓረ ኢየሱስ ክርስቶስ ንኩሉ ስዒሩ፣ ሞት ስዒሩ፣ ኣጋንን ሰይጣን ስዒሩ፣ ኣፅዋሮም ቀንጢጡ ዘስተሕፈረ ጎይታ ኢየሱስ ክርስቶስ እግዚአብሔር ሰዓሪ ስለድኾነ ንሕና ከዓ ሰዓርቲና ብክርስቶስ ንኩሉ ነገር ብክርስቶስ ክንገብር ንኽእል ኢና። I could do all things through Christ who strengthens in me. Beloved, ሎም መዓልቲ ኣምልኽዎ ንጎይታ ኣብ ከቢድ
ስትወሽን ኣለኹም ኣምልኽዎ ጥራይ ንጎይታ ቀንበር ዝሰብር ጎይታ በይኑ ደናግፍ በይኑ ጎይታ ደሕዊ በይኑ ጎይታ ደሳግር በይኑ ጎይታ ደጥሕዝ በይኑ ጎይታ ፈቃዱ ዘኽእል ዘግብር ፀጉኡ በይኑ ጎይታ እግዚአብሔር እፈትወክን ኣነ ከዓ እፈትወክን እየ እንድሕር ጎይታ ዘይተቐበልኩም ዘይተቐበልክን ኣብዚ ጎይታ እዚ ንዑ ንእነ ጥዑም ጎይታ ሃይማኖታዊ ኮንካ ትሚልካ ክትማለስ ኣብ ቤተ ክርስቲያን ከም ውልቂ ክትፈልጦ ንክርስቶስ በበይኑ ኣብ ውሽጥኻ መንፈስ ቅዱስ ተቐቢልካ መንፈስ እግዚአብሔር ተሓቲምካን ትሚልካ ሃይማኖታዊ ኮንካ ክትማላለስ በበይኑ ንዑ ረአይዎ ጣዕምዎ ረአይዎ ንዕነ ጥዕምኦ ረአይኦ ንጎይታ እብለክና ኣለኹ ብሓቂ ጎይታ ህያው ኣምላኽ ምዃኑ ባዕሉ ብሓዊ እኳ እንዳሓለፍክን ተሓዊ ኣይከንድ ድረክምኒ ብማይ እኳ እንዳኸድኩም ትማይ ኣይከጥሕለኩምኒ ድበለ እግዚአብሔር ኢብን ብሽግር እንዳኸድኩም ጎይታ ብኡ ብፀጉኡ ከሕልፈኩም ስለዚ ዓጀኹም እንድሕር ንጎይታ ከም ግሊ መድሓኒኽን ዘይተቐቢልክን ዘይተቐቢልኩሞ ክርስቶስ ንዓ ኣብ ልበይ እንግሰካ ኣለኹ ንዓ መድሓኒይን ከም ውልቅ መድሓኒይን ጎይታይን ገይረ ቅብለካ ኣለኹ ሓጢአተይ ኩሉ ነውረይ ኩሉ ሕፀበለይ ኩሉ ቅረበለለይ ብደምካ ሕፀበኒ ይቅበለካ ኣለኹ ከም ጎይታይን መድሓኒይን ኢልኩም ብኣፍኩም ብልብኩም ተኣሚንኩም ብኣፍኩም እንድሕሪ ተዛሪብኩም ኢየሱስ ክርስቶስ ከዓ መፂ ብእምነት ኣብ ውሽጥኩም ድሓር ከዓ ብመንፈስ ቅዱስ ትሕተማ ስለዚ ኢየሱስ ክርስቶስ ወዲ ኣምላኽ ጎይታ እዩ ንዑ ቤት ኣምላኽ ንዑ ኣብ ቅዱሳን ሕተተለኩም ከዓ ሕተቱ መፅሓፍ ቅዱስኩም ከዓ ርእዩ ትሚልና ብሃውሪ ብዘይ ፍልጠት ትሚልና ኣብ ሃይማኖት ተቢልና ንኸደሉ ግዜ ይኮነን ቃል ኣምላኽ ነንብብ ህዝበይ ሰኣል ፍልጠት ጠፍአት ዝበለ ነዚ ጎይታ ንኣም ሰኣም ፍልጠት እንታይ ፍልጠት ቃል ኣምላኽ ቢኮዝ ኣብቲ ቃል ኣምላኽ ደለዎ ኣብኡ ዓላማ ኣምላኽ ምፍላጥ ኣሎ ልቢ ኣምላኽ ኣእምሮ ኣምላኽ እቲ ቃል ኣምላኽ ኣብኡ ፈቃድ ኣምላኽ እንታይ ምዃኑ ምፍላጥ ኣሎ ብሃውሪ ትሚልና ከይፈለጥና ክንከይድ ከም ዕውራት ከም ፀማት ፈቃድ እግዚአብሔር ኣይኮነን ዕንትና ንቃል ኣምላኽ እዛና ልብና ክኽፈት ኣለዎ ጎይታ ክፈልጥ ኣለኹሞ ኣርኤኒ ንኻልኦት ምቅላል ንኻልኦት ምንዓቕ ኣይኮነን ጥራይ ክፈልጠካ ኣለኹ ምክንያቱ ምስከና ኣብ ቅድሚ ክርስቶስ ኢና ጠጠው ክንብል ኣብ ቅድሚ ፓስተር ኣብ ቅድሚ ቀሺ ኮና ኣብ ቅድሚ ካልኦት ሓለፍቲ ኮና ንኩሉ እኳ ከነኽብር ተለና ኣብ ቅድሚ ክርስቶስ ኢና ጠጠው ክንብል እግዚአብሔር ኣቦኻኒ ንወደይ ሂበኩም ንወደይ ልእከኩም ከድሕነኩም ተቐቢልኩም ዲኹም ከም ናይ ውልቂ መድሓኒኹም ክብለና እዩ ክሓተና እዩ ንምንታይ ምክንያቱ ንክርስቶስ ሰዲዱ እዩ ኦረዲ ብጀካ ክርስቶስ ካልእ የለን ምድሓን እቲ ሓደ ወዲ ሂብና እዩ ኦረዲ እቲ ደሃበና እንድሕር ደይ ተቐቢልናዮ ቀደምሲ እዚኦም ፈሪሳውያን ኩሎም ነቲ ናይ ቦታቶም ሕጊ ካብ ንክርስቶስ ነቲ ናይ ካብ ሰብ ከይንፀሉ ንዕኡ ኣብል ነይሮም ኣብ ቅድሚ ሰባት ተኣመነኒ ኣብ ቅድሚ ቦይና ኣብ ቅድሚ መላእኽትን ክእመነ ኢሉ ክርስቶስ ኣብ ቅድሚ ሰባትን ኣብ ቅድሚ ኩሉ ተኣመነኒ ኣብ ቅድሚ መላእኽቲ እግዚአብሔርን ኣብ ቅድሚ ኣቦ ባዕሉ ኣምላኽ ክእመነ ኢሉ ስለዚ ንክርስቶስ ምእማንና ክንሓፍር የብልናን ክርስቶስ ኣየሕፍርኒ ጳውሎስ ኢሉ ብወንጌል ኣይሓፍርኒ ወንጌል ሓይሊ ምድሓን እዩ ኢሉ ብወንጌል ኣይሓፍርኒ ምክንያቱ እቲ ወንጌል ስለ ክርስቶስ ይዛረብ እቲ ወንጌል ስለ ምድሓንና ይዛረብ እቲ ወንጌል ስለቲ ንዓና ድመፀ መሲሕ ይዛረብ ስለዚ ኣሕዋተይ ብኣፍ ብልብና እንተኣመና ብኣፍና ከዓ እንተተኣመና ምስ ክርስቶስ ምስ ኣምላኽ ነተዓረቕ ማለት እዩ ምስ ኣምላኽ ኦቲ ቁጣ ኣምላኽ ብክርስቶስ ጥራይ እዩ ዝዓግብ ኣነ ፈትወክን እግዚአብሔር ፈትወክን እዩ ተባረኻ ተባረኹ ቅዱሳን
بقى كم لبامات نخرستوس تقبلنا كم ربامات نقحنا مبرهتنا برينا منفس قدس أو وشتنا خوينا دمسكرنا أفتس قع قويتانا نمسخن الدالو لنا إيسوس كريستوس ولد أملاك قويتاي يفتوكني يفتوكمي أجوخن نأملاك تأمنا أحفرني أجوخن نخرستوس تأمنا أحفرني نكزابير تأمنا أحفرني كبري كلنا أب ولد منفس قدس حاد أملاك آمين آمين آمين.